አርስተ ዜና ልማት ሐዳስ ኃይል ኢትዮጵያ በምትሳር ጎረቤት ሀገራት መሰረት ዝገበረ ይክብሉ ቀዳማይ ሚኒስትር አብይ አህመድ ተዛሪቦም አብ መበል ሸውዓይ ሓፈሻው መረፃ ህዝቢ ትግራይ ንቁሕ ተሳትፎ ንክገብርን ዝወከሎ መንግስቲ ክመርፅን ከም ዝግባእ ኣብ ትግራይ ዝንቀሳቐሱ መራሕቲ ፓርቲ ፖለቲካ ገሊጾም ሰላም ዝኸበርኩም ተመልከትና ከመይ ትውዕሉ ልክዕ ሰዓት 7 ተኮይኑ ከም ትልሙድ ማድ ዜና ሒዝና መፂና ኣለና ዜናታት እንዳምራሕኩም ሳኹም ፀንሕ ኣነ ብርሃን ፍሳ ፈለማ ሓፀር ዜናታት ልምዓት ሐዳስ ኃይል ኢትዮጵያ በምትሳር ጎረቤት ሀገራት መሰረት ዝገበረ ይክብሉ ቀዳማይ ሚኒስትር አብይ አህመድ ተዛሪቦም ቀዳማይ ሚኒስትር አብይ አህመድ ፕሬዝዳንት ጅቡቲ እስማኤል ዑመር ጊሌን ፕሬዝዳንት ሶማሊያ ሐሰን ሼክ መሐመድን አብስተረኸብሉ ፕሮጀክት መፈልፈል ኃይሊ ንፋስ አይሻ ክልተ መሪቆም ስራሕ ጀሚሮም ኣብ ክልል ሶማሌ ዝተሃንፀ ፕሮጀክት መፈልፈል ኃይሊ ንፋስ አይሻ ክልተ ብሓፈሻ 120 ሜጋዋት ኃይሊ ናይ ምፍልፋል ዓቕሚ ዘለዎ እንትኸውን ካብዚ ድማ 80 ሜጋዋት ምፍልፋል ዝኽእል ምዕራፍ ሎሚ ኣገልግሎት መሃብ ጀሚሩ ኣሎ ቀዳማይ ሚኒስትር አብይ አህመድ ኣብቲ እዋን ከም ዝበልዎ በኢትዮጵያ ክነረጋግጾ እንደልዩ ዕቤት ንሓፈሻዊ ጉዕዞ ኢኮኖሚ ዓለም ኣብ ግምት ዘእተወዩ ነዚ ድማ መሰረታት ዕቤት ብምፍላይ ንውፅኢታውነት ብትኹረት እናተሰርሐ ከም ዝኾነ ብምሕባር መሰረት ልምዓት ኃይሊ ድማ እቲ ቀንዲ ኢሎም ልምዓት ኃይልና ምስ ምክንኻን ከባቢ ዝተናበበ እዩ ዝበሉ እቶም ቀዳማይ ሚኒስትር ነዚ ድማ ዓብይ ግድብ ህዳሴ ቀንዲ መርኣያ ከም ዝኾነ እዮም ሓቢሮም ዘለዎም ዓብይ ግድብ ህዳሴ ብሃፍቲ ኢትዮጵያውያን ዝተሃንፀ ንኣፍሪካውያን ኩርዓት ንዓለም ድማ መርኣያ ይክብሉውን ተዛሪቦም ልምዓት ሐዳስ ኃይል ኢትዮጵያ ምትእሳር ጎረቤት ሀገራት መሰረት ዝገበረ ከም ዝኾነ ብምሕባር ኢትዮጵያ ምስ ጅቡቲ ብኃይሊ ጥራሕ ዘይኮነስ ብመንገዲ ማይን ክፍሊትን እውን ከም ዝተኣሳሰረት አብሪሆም ኣብ ቀጻሊ እውን ምስ ሶማሊያን ሱዳንን ብኃይሊ ንምትእሳር እናተሰርሐ ከም ዝኾነ ኣረድዮም ሎሚ ዝተመረቐ ፕሮጀክት መፈልፈል ኃይሊ አይሻ ክልተ እውን እዚ ምትእሳር ብዝበለፀ ከም ዘጠናኽሮ ገሊጾም ኣሎም ኢትዮጵያ ብፍላይ ድማ ብልምዓት ሐዳስ ኃይሊ ተሳልጦ ዘላ ስራሕ ጉባኤ ኮብ 32 ንክተዳሉ ክትምረፅ ከም ዘኽኣላን እቲ ጉባኤ ንኣፍሪካ ብዘኹርዕ መልክዑ ንምድላው ከም ትሰርሕን ድማ ኣረጋጊጾም እዮም ዞባ ምብራቕ አፍሪካ ዓብይ ዓቕሚ ከም ዘለዎ ብምግላጽ ሃገራት እቲ ዞባ እዚ ብዝተደመረ ዓቕሚ ክንጥቀመሉ እንተኽኢለን ካብ ባዕለን ሓሊፉ ንካልኦት ናብ ምሕጋዝ ከም ዘሰጋግረን ሓቢሮም እዮም ኢትዮጵያ እትውግኖም ስርዓት ልምዓት ካብ ባዕል ሓሊፋ ኣብቲ ዞባ ብሓበራዊ ተረባሕነት ዝተኣሳስሩ ከም ዝኾኑ ብተግባር ኣርአያ ክብል ኣገልግሎት ኮሚኒኬሽን መንግስቲ ኣፍሊጡሎም እቲ ኣገልግሎት ሎሚ ኣብ ዘውፅኦ መግለፂ ኣብዚ ሕዚ እዋን መዓልታዊ ብዝስርሑ ውፅኢታት ኢትዮጵያ ዝኾነ ይኹን ሕልኽላኽን ዓብይ ስራሕ ናይ ምትሕባርን ምምራሕን ዓቕሚ ከም ዝፈጠረት መርኣያ እዮም ኢሉ ዝጀመርናዮ ዛዚምና ንትውልዲ ናይ ምምትሕልላፍ ባህሊ እናተሃነፀ ምምፁ ንፅባሕ ኢትዮጵያ ልዑል ተስፋ ሰኒቑ ኣሎ ክብል እውን ኣብ መግለፂኡ ኣመላኺቱሎም ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወፃኢ ብሪጣንያ ኢቬት ኩፐር ተዛትዮም ሚኒስትር ጉዳያት ወፃኢ ጌዲዮን ጢሞቴዎስ ምስ ሚኒስትር ጉዳያት ወፃኢ ጉዳያት ሓበራዊ ምዕባለን ልምዓትን ብሪጣንያ ኢቬት ኩፐር ተዛትዮም ኣሎም እቶም ሚኒስትር ጉዳያት ወፃኢ ኣብ ቤት ጽሕፈቶም ምስተን ሚኒስትር ኣብ ዝገበርዎ ዘተ ነዊሕ እዋን ዘቁፀረ ጥንኩር ርክብ ክልቲአን ሃገራት ናብ ዝለዓለ ደረጃ ንምዕባይ ኣብ ዝከኣሉሎም ጉዳያት ተዛትዮም እዮም ካብዚ ብተወሳኺ ኣብ ዞባዊ ሰላምን ፀጥታን ጉዳያት ከም ዘተዩ ሚኒስትር ጉዳያት ወፃኢ ኣፍሊጡሎም
بعد زينا حزون قصر تملكتي ناب زرزر زينا كحلفكم أب مبل شوعة حافشاو مرصا حزب تግራይ ንቁሕ ተሳትፎን ገብርን ዝወከሎ መንግስቲ ክመርፅን ከም ዝግባእ ኣብ ትግራይ ዝንቀሳቀሱ መራሕቲ ፓርቲ ፖለቲካ ገሊጾምሎም ሎም ዘበን ዝሳለጥ መረፃ ንህዝቢ ትግራይ ፍሉይ ትርጉም ከም ዘለዎ ዘለዓሉቶም ፖለቲከኛታት ንዕውትነት እቲ መረፃ ትግራይ ብጽሒቶም ክዋጹ ከም ዝግባእ ድማ ኣፍሊጦምሎም ንጸብጻብ በየሙላት ሙሉብርሃን ግርማይ ብሔራዊ ቦርድ መረፃ ኢትዮጵያ ድሕረ ዋርሕ ንዘሳልጦ መበል ሸውዓይ ሓፈሻዊ መረፃ ዝተፈላለዩ ተግባራት እናወገነ ይርከብ ድምፂ ህዝቢ ንምርካብ ዝወዳደሩ ፓርቲታት እውን ሕፁያት ኣብ ምፍላጥን ዘለዎ ምድላውን ህዝቢ ንምፍላጥ ኣብ ምሽብሻብ ይርከቡ ኣብ ክልል ትግራይ ዝንቀሳቐስ ፓርቲ ሹም ተንቤኑን ኣብ ምድላው መረፃ ከም ዘሎ ይገልጽ እቲ ዝሳለጥ መረፃ ህዝቢ ትግራይ ካብ ግዜያዊ ምምሕዳር ወፂኡ ብህዝቢ ብዝተመረፀ መንግስቲ ንምምራሕ ስግግር ዝገብረሉን ኣብ ዝሓለፉ ዓመታት ዘጋጥሙ ፀገማት ውክልና ህዝቢ ብዘለዎ መንግስቲ ዝፈትሓሉ ምዃኑ ድማ ኣመራርሓ ፓርቲ ሹም ተንቤን ሚኪ ተስፋይ ይገልጽ በዚህ ምርጫ የምንሳተፈው ደግሞ ትልቅ ምክንያት አለ ትግራይ ውስጥ ያለው ችግር ትግራይ ውስጥ ያለውን መከራ በትግራይ ህዝብ ያለውን ኣብዚ መረፃ ንሳተፈሉ ዓብይ ምክንያት ኣሎ ኣብ ልዕሊ ትግራይ ዘሎ ፀገም ኣብ ልዕሊ ህዝቢ ትግራይ ዘሎ መከራን ስደትን መበገሲኡ ብህዝቢ ዝተመረፀ ሰላማዊ ዝኾነ ሓይሊ ስለዘየለ እዩ ኢልና ንኣምን ነዚ ኣመራርሓ ምፍጣር ዝከኣል ድማ ህዝቢ ትግራይ ኣብ መረፃ እንትሳተፍዩ ብፓርላማን ብፌደሬሽን ትውከልዩ ህዝቢ ትግራይ ፀገማቱ ክፈትሕ ዝኽእል ዝብል እምነት ከም ፓርቲ ኣለና መበል ሸውዓይ ሓፈሻዊ መረፃ ህዝቢ ትግራይ ብፌደራል መንግስቲ ውክልና ዝረኽበሉ ብምዃኑ ንትግራይ ትርጉሙ ዝለዓለ እዩ ዝበሉ ድማ ሓላፊ ቤት ጽሕፈት ፓርቲ ትዴፓ ኣይተ ሙሉብርሃን ሃይለዮም በፓርላማ ተወካዮች ምክር ቤት ወኪል የለውም የትግራይ ህዝብ በፌደሬሽን ምክር ቤት ወኪል የለው ራሱ የሚወክለው ህዝቢ ትግራይ ኣብ ቤት ምክሪ ባይቶ ወከልቲ ህዝቢ ወኪል የብሉን ኣብ ቤት ምክሪ ፌደሬሽን እውን ወኪል የብሉን ስለዚ እዚ ዓብይ ዕድል እዩ እዚ ማለት ብህዝቢ ዝተመረፀ ዝተማልአ መንግስቲ ህልው ማለት እዩ ሕዚ ዘሎ ግዜያዊ መንግስቲ እዩ ግዜያዊ መንግስቲ ማለት ና መረፃ ዝሰጋግር ማለት እዩ ዕውት ፍትሓዊ መረፃ ክሳለጥ ኣብ ምግባር እውን ካብ ግዜያዊ መንግስቲ ክልል ትግራይ ትጽቢት ይግበር ህዝቢ ትግራይ ዲሞክራሲያዊ መረፃ ብምግባር እቶም ዝሓለፉ ፀገማት በህዝቢ ብዝተመረፀን ቅቡልነት ሕግብ ዘለዎ መንግስቲ ዝሳገረሉ ምዃኑ ብምሕባር ንመረፃ ኩሉ ክዳለው ከም ዝግባውን ናይተ ሙሉብርሃን ኣልዒሎም እዮም ከምነ ችግሩም ቢሆን ምርጫ መደረግ መቻል አለበት ምስቲ ዘሎ ፀገም ዋላ እኳ ተኾነ መረፃ ክሳለጥ ይግባእ መረፃ ፍጹም ክኾን ወይ ድማ ዘይክኾን ይኽእል እዩ ግን ድማ በህዝቢ ዝተመረፀ መንግስቲ ክህልው እዩ ስለዚ ህዝቢ ትግራይ ኣብ ጉዳይ መረፃ ብንቕሓት ክሳተፍ ይግባእ ንኹሉ ዘሳተፈን ፍትሓዊ መረፃ ንምስላት ትካላት ፌደራል ከምኡውን ኣብ ትግራይ ዝርከቡ ምሁራን ዝለዓለ እጃም ከም ዘለዎ ድማ ኣይተ ሚኪ ተስፋይ ይሕብሩ ፌደራል መንግስት ከፍተኛ ኃላፊነት አለበት በፕሪቶሪያ መሰረትም ትግራይ ውስጥ ገብቶ የማረጋጋት ጸጥታ የማስከበር ሙሉ ስልጣን አለው መንግስት ፌደራል ዝለዓለ ኃላፊነት አለው በመሰረት ፕሪቶሪያውን ትግራይ በመሰረት ፕሪቶሪያውን ናብ ክልል ትግራይ በመእታው ሰላም ትግራይ ከረጋገጽ ናይ ምግባር ሙሉ ስልጣን ኣሎ ስለዚ ትካላት ፌደራል ናብ ትግራይ ኣትየን ሙሉ በሙሉ ስራሕን ክሰርሓ ኣብ ምግባርን ህዝቢ ትግራይውን ናይ መምራጽ መሰሉ ሙሉ በሙሉ ንኽጥቀም መንግስቲ ዝለዓለ ኃላፊነት ኣለዎ ምሁራን ፖለቲከኛታት ትግራይውን ነዚ መንግስቲ ሓገዝቲ ክኾኑ ይግባእ ብሔራዊ መረፃ ኢትዮጵያ በመሰረት ዘውፅኦ መርሃ ግብሪ መበል ሸውዓይ ሓፈሻዊ መረፃ ግንቦት 24/2018 ዓመተ ምህረት ከም ዝሳለጥ ኣፍሊጡ ባከስ ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ልምዓት ተሓዳስ ሓይሊ ኢትዮጵያ በምትእሳት ጎረቤት ሃገራት መሰረት ዝገበረ ይክብሉ ቀዳማይ ሚኒስትር አብይ አሕመድ ተዛሪቦም ኣብ መበል ሸውዓይ ሓፈሻዊ መረፃ ህዝቢ ትግራይ ንቁሕ ተሳትፎን ገብርን ዝወከሎ መንግስቲ ክመርፅን ከም ዝግባእ ኣብ ትግራይ ዝንቀሳቐሱ መራሕቲ ፓርቲ ፖለቲካ ገሊጾም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም Sorry.